حزو سلام تناطقبل فنون عم كتال تركبوا زغوركم تعذبتي كم يتوعلوم لوم حامش وعدت مقابي تفركم عالتن فرغان استدالو هاجراون زيناتات حزاركم قريب الله نمكتالكم بخبر الزعد من مسخاتكم تصنحن ميكائيل حرقو فلماكم بكنت وتاتو فيلم عبد قاشباركا بكوربوريشن زراتن طريتن زسلاسل زلو لمعاتهم رباط صبو قسقاسيه مزغوب له شومونت مقابيت بدرجة زوبا عن سباب نوزوبا حابرو تذكيرا اب سفلا لهاجراز نوبرو ኤርትራውያን ተፈታት ህዝባዊ ዲፕሎማሲያ አሰላሲሎም اب زيناتات وصاي اب ديموكراسيال ريبابليك كونغو عطو ጉጅለ M23 ስትራቴጂያዊ ከባቢታት ከም ተቆጻጸረ ይጋወሓሉ መንግስት ሩሲያ አምባሳደራትን ቆንስላትን ሀገራት ምዕራብ ከባረር ከም ዝኽእል አጠንቂቁ ሰሜን ኮሪያ በደቡብ ኮሪያና አሜሪካን ዘካይሮ ዘሎ ወታደራዊ ልምምድ ሰራዊት ኣብ ዝለዓለ ተጠንቀቕ ክጸንሕ አዚዛ ዝርዝር ዜና ኣብ ሰሜናውን ደቡባውን ምዕራብ ዞባ ጋሽባርካ ብኮርፖሬሽን ዘራእትን ጥሪትን ዝሰላሰሉ ዘለዉ ልምዓታዊ መደባት ሳላልዑ ተሳትፎን ተወፋይነትን መንእስያትን ኣበርክቶ ህዝብን ሰራዊትን ጽቡቕ ገስጋስ የመዝገቡ ከም ዘሎ ተገልጾም السجلت محضر زواج شواركان أمباسادور محمود علي حوري أبي بروجكتات حرشة أفين بول كركبتن ألوبون نذكر زل حرشة ونتفتات عبز تعزهولي أبتي بوانا كايد سرح كوربوريشن زرات طريتن ناتو كبرى أبراهام تسني زوجور عدد أمباسادور محمود بروجكت حرشة أفين بولن تكال ممسرح سالسان بروجكت حرشة كركبتن مسرح مودات عتغرسي لمعات فرتاتن سوفن كمون فابريكا باناتوم أبز بتصحلو تفتير زلو ناي سرع عدلن منእስያ زقسمو زلو تمكرون علامة نايتي بروجكتات زنت صغ مخانو قليصوم أبتو عدت بزعبا زسلاسة زلو مدبات لمعات ترى موياوان منእስያት أبركتو نبرت نايتي كبابيتاتن حالتات مكلخالن زملكت مبرهي باكاتي نايتي بروجكتاتن كيلاتاتن تواهيبوم أما حدر زواغا شواركا أمباسادور محمود علي حوري أب موداتا منእስያት አጥሪዮሞ ዘለው ተመክሮን ነበርቲ ረኺቦሞ ዘለው ናይ ስራሕ ዕድልን ካልእ ገጽ ናይቲ ብኮርፖሬሽን ዘራእትን ጥሪትን ዝካየድ ዘሎ ጻዕርን ውጽኢቱን ከም ዝኾነ ብምጥቃስ መምሕዳር ዞባ ንብድንፍዑ ኣበርክቶ ከም ዝገብር ኣረጋጊጾም ናብ ካል ዜናት ንሰግር ሾሞንተ መጋቢት ሃገራዊ መዓልቲ ደቂ ኣንስትዮ ማዕርነት ጽኑዕ መትከልና ብዝብል ቴማ ብደረጃ ዞባ ዓንሰባ ብ5 መጋቢት ኣብ ዞባ ሃበሮ ተዘኪራ أبتي مينستر مريت ماينا كبابنا تو تسفاي قبر السلاسن بريزيدنت حماده ويزورو تخا تسفا ميكائيل استرخبلو معروك سنسرعت حلافيت حماده زوب عنسبا ويزورو آمنا حسن شو منت مقابي تابوعزو قالسي نمولو أقوزو قالنان مبسعنا إن حد سلا كمون قسقاس إيرتراوان ديك آنسيو زقنقم لعالتيا دعر مبال أبي كل مدرغات قالسي تاريخ هاقراونتن صنعاتن جقنتن إيرتراوان ديك آنسيو بدومو قلم تسنيدو كمزولو أبريها أما عدار زوب عن سوا أمباسادور عبد الله موسى بوغونو شومونت مقابيت كلتشن 24 حزب إيرتران حيلتات مكلخالون إيرتراوي كبرتات أب مخلعن لولاونت هاجر أمو حسن عبيت عوتات أب زتوكونا تصفلو مدرخ تتصنبل مهلاوة درب حابن كم زغنا قليصوم أب تبسل في زمعرقة تصنبل نخبرتا عيلت أب زتدالوه سنطبباون سبورتاون اتفتات نزت تعوتو شلما تعديلوم أب موداتا دمان تساتفو أبركتو توعاتن جغننتن إيرتراويت قوان سيتي زنصارو سنطبباو مسناروتات قريبوم إيرتراوان نبرتي إيطاليا جرمنون حبرات إمارات عربن ببوغنوم نتفتات زبارو دبلوماسيا سلاسيلوم ككابوتوز بصحنا حاروتا ملكع تصاب تواهدلو ياقو غرتنساي ኣብ ኢጣልያ ኣቶ ፍስሐ ጼም ጴጥሮስ ንኤርትራውያን ነበርቲ ሮማን ሚላኖን ሓላፊ ህዝባውን ከምኡውን ጉዳያት ኣብ ኢጣልያ ኣቶ ግርማይ ሃብተ ሚካኤል ድማ ንነበርቲ ኣብ ሩዞን ፊረንሰን ኣብ ዘካይድዎ ኣብ ህልው ኩነታት ሃገር ዘተኮረ ህዝባዊ ሰሚናር ህዝቢ መንግስትን ኤርትራ ሰላሞም ኣብሒሶም ልምዓታውን ህንፃውን ንጥፈታቶም ንምድንፋዕ ኣብ ሓያል ዕማም ከም ዝርከቡ ገሊጾም
أوصى زنبر إيرتراوي بتمرتي مويان قطبان عبيو عوتن ጸላውን ንኸውን ፍልጠት ዝዓጠቑ መንእሰያት ብቐጻሊ ክፈርዩ ከም ዝግባእ ብምጥቃስ ኤርትራዊ ክብርታትን ሃገራዊ ንቕሓትን ናብ ዝቕጽሉ ወለዶታት ምስጋር በቲ ሓደ ምሕያል ውዳቤታት ድማ በቲ ካልእ ዓቢ ኣተኩሮ ክወሃቦ መድረኻዊ ተልእኾ ከም ዝኾነ ኣብሪሆም ተሳተፍቲ ብወገኖም ኣንጻር ኤርትራዊ ሓድነትን ጥርናፈን ዝግበር ተጻብኦታት ንምፍሻል ከም ወትሩ ብጥምረትን ንቕሓትን ከም ዝቃለሱ ኣረጋጊጾም إذا خمزيل كله ጨንፈር ህግደፍ ኣብ ጀርመን ንጥፈታቱን ምግምጋም ኣብ ከተማ ፍራንክፈርት ኣብ ዝገበሩ ኣኺባ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሐንስ ወልዱ መድረኻዊ ውድቦታት ንምግጣምን ዝፍጠሩ ዕድላት ንምምዝማዝን ብዝሓየለ ክስራሕ ፀውዒው ኣቦ መንበር እቲ ጨንፈር ኣቶ ዮሐንስ መብራህቱ ድማ ኣብ 2023 ናይ ዝተሰላሰሉን ናይ መጻኢ ውጥን ስራሕን ኣባላት ኣካይዲ ሽማግለ ጉጅለታት ድማ ናይ ዘካይዶ ዕማም ጸጻብ ክቐርቡ ከለዉ ኣባላት ንጥፈታቶም ንምድንፋዕ ኣጽፋ ከም ዝሰርሑ ኣረጋጊጾም ኣብቲ ኣጋጣሚ ጠቕላሊ ቆንስል ኣብ ፍራንክፈርት ኣቶ ክብሪ ኣብተኸስተ ምሕያል መኸተ ምድልዳል ስጥመት መሳርዕ ሓላፊ ህዝባውን ከምኡውን ጉዳያት ኣቶ ካሕሳይ ተወልደ ድማ ሓፈሻዊ መጻኢ መደባት ኣብ ዝብሉ ኣርእስታት ኣስተምህሮ ሂቦም ኣመዛዝም ተኣኺባ ህሉ ኩነታት ዞባናን ዓለምን ኣብ ክብርታትና ዝህልዎ ጽልዋን ኣብ ኤርትራ ዘሎ ሰላምን ማሕበራዊ ፍትሒን ምርግጋጽ መንግስቲ ዘሰላስሎ ዘሎ መደባትን ኣብ ትምህርቲ ዝግበር ዘሎ ወፍርን ምሕያል ዓቕሚ ሰብን በብእዋኑ ዝቕልቀሉ ውዲታትን ሸርሕታትን ንምብርዓን ህዝብን መንግስትን ዘካይድዎ ዘለዎ ቃልሲ ኣብ ዝብሉ ዛዕባታት ድሕሪ ዝተገብረ ዘተ ሓድነት መሳርዕ ክሰጥም ውዳቤታት ክድልድልን ተራ ዜጋታት ኣብ ልምዓታዊ መደባት ክዓዝዝን ዘማእዝን ውጥን ስራሕ ተሓንጺጹ بخال وجن أبالات جنفر حمادة أب أبو دابن كبابيان سمين إماراتن شموت مجابيت أهجراو معلت دك أنسيو بكبز بلا معارك أب كتما ألجين تنبيلن أب تأجات أمي أدم منبر حمادة أب أبو دابي ويزورو سعيدة محمد تها بأجات أمي تعلت استرالوك الحمادة أسمع عم أبات صعب تكبار أواج قارت تكامن الشجران تنباخون زتكور ركب تخايدوم وكيليرينا إبراهيم عبان نزل أخو تصاب تسفالت مبراتو كغربوي أب كتما باتصع أب تكبار ممرح مقات تتكامنت شجران تنباخون أب هزباو بوتات زتكور زته بحموش تمجابيت مسون انت تكالات وهاب تأجلت تخايدوم وكيل جنفر توريزم زوبا سمينا وقيح بحري أتو موسى إبراهيم أبزس معوق قال زاقي تعمي مزولو أمت أزبلت أسرح نمسل السال أنفاتي كم زخونة بمقلاص أب حبرة السب نايبهر لوت نممسع نويح مسرح سلازة حتت أب تزدل الشتون مبصح بعتوبن بوهدة تنكسر حزخ خيروم أب تقات أمي تنباخون مكوتس أرب زعباز وزع أواج متكاخ شجاران تعنا وصعبيناتون متكاخ شجاران أكبابن كمون ترى مبهال أممسع نايبهر لوت أبزبلو زعباتات سفيح مبريهيك قريبو أما حداري كتما باصع أتو حيل صفها اتمدب بوسون عقمك سرح حلو مصنحو بمذكر نحد أكل زقدف عمام سلزي كونه وهدتنا كلن أكلات كعززات تحساسيبهم تساتفت دما أفلطون جنزابن حبرة السب أب ألوتاو صعبينات شجاران تنباخون عبق وانتخونه أواج قصر 240 كلتن إزبار كلت شحن 4 بعتب كتكبر تلابيهم وانا دايركتر كفل محبرة وعقلو زوا سمينا وقعي بحري أتو رزنا في الصحاب زهابو مزازم قال تتك أمنت شجاران تنباخون أبرأس تزا صعوبات عنا وصقامات أما محبرة قطباو من نبابروينك اللي زي كون الصعبين كم زختل بمقلاص نمقادوس تسلاسل نتفتات تصفى زهبك وانتخونه أبتزدل لدرجة نمبصح قدا حبر أو سرح كم زاد اللي أجنزيبهم. تقوماتون وزوبع عرزها باستفلالي مغنيات نستفلا شو ترجع بمتسجان كمون حمد ماين بمعك أبزة كورس وفي وفراتات كايدو لو. أما حضرتون وزوبات ورسون كفل مريم نيرينا وزهاب حبريتا بتي بتصادفوا أساس شديش حزبي كور حتى رغلتش نشان روعتن زغص زلوت تسجانات ترجع عرزها مايدوما زاقيد العلي 24 كيلومتر ملوب متسجانو أب منقصاص تشكركرتن وحبراوي قطباوي هيوتن نبرتن لوطي فتيرو كم زلو قليصوم صرغ عرزا مايدوما نزوبا دوبن غاش باركان زراخب زحصره منገዲዩ ጎን እዚ ኣብ ምዕቃብን ምርጋና ከባቢ ሓባስ ተዋጽኦ ዝገብር ወፈራታት ምስራሕ ዛላታትን ከድረታትን ብዕዙዝ ተሳትፎ ነበርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ይሰላሰላሉ ካብ ኣስመራ ንሸነኽ ደቡብ 96 ኪሎ ሜትር ርሕቀት ትርከብ ንዞባ ዓረዛ ሓንቲ ካብ 10 ክልተ ንዞባታት ደቡብ ኮይና ልዕሊ 72,000 ነበርቲ ኣለዋ ኣብ ንዞባት ሰነይ ብሞያን ማሕበራዊ ስነ ፍልጠትን ዝሰልጥኑ 166 ደቂ ኣንስትዮ ዝርከቦም 273 መንስያት ብ29 ለካቲት ተመሪቖም እቲ ስልጠና ንሰለስተ ወርሕ ከም ተዋሃበ ዝሓበረ ሓላፊ ቤት ጽሕፈት ሃማመተ መንስይ መለስ ገብራይ 229 ብሞያ 144 ድማ ብማሕበራዊ ስነ ፍልጠት ከም ዝሰልጥኑ ብምጥቃስ
እቲ ሞያዊ ስልጠና ስነ ጽባቐ ጸጉሪ ርእሲ ምትካል ዲሽ ቴክኖሎጂ ኮምፒውተርን ምዝርጋሕ ጸሓዊ ጸዓትን ዘጠቓለለ መንባሩ ሓቢሮም ጊዜያዊ ሓላፊ ሃማመተ ዞባ ጋሽባርካቶ ማሪቆስ ግርማጼን ብወገኑ ማሕበር ኣብ ስልጠና መንስያት ብዝለዓለ ነጥፍ ከም ዘሎ ብምሕባር መንስያት ተራሒሎም ንዘሎ ርሒብ ናይ ትምህርትን ስልጠናን ዕድላት ብግቡእ ኣብ ረብሖም ከውዕልዎ ተላቢዩ ኣመሓዳሪኑ ዞባ ተስነ ኣቶ ስዩም ገብረ ኢየሱስ ድማ ማሕበር ንጥፈታቱ ንምዕዋት ኣብ ዘካይዶ ጻዕሪ ምምሕዳኑ ዞባ ምትሕባሩ ከም ዝዕዝዝ ገሊጾም እዚ ከምዚ ኢሉ እንከሎ ጊዜያዊ ሓላፊ ሃማመተ ዞባ ጋሽባርካ ንተምሃሮ ማእከላይን ካልኣይን ደረጃ ቤት ትምህርቲ ሳግም ኣብ ተራ መንስያት ኣብ ልምዓትን ድሕነት ሃገርን ዘተኮረ ሰሚናር ኣካይዶም ዝኸበርኩም ተዓዘብቲ ስዒቡ ዝቐርብ ዜናታት ወጻኢ ክኸውን ንምክታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጽለ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ኣብ ዲሞክራሲያዊ ሪፓብሊክ ኮንጎ ዕጡቕ ጉጅለ M23 ስትራቴጂያዊ ከባቢታት ከም ተቆጻጸረ ማዕከናት ዜና የጋውሕ ኣለዋ እዚ ዝተገልጸ እቲ ዕጡቕ ጉጅለ ኣስታት 130 ኪሎ ሜትር ሰሜን ካብ ከተማ ጎማ ንዝርከብ ከባቢታት ከም ተቆጻጸረ ኣብ ዝተሓበረሉ እዩ በቲ እናኸረረ ዝኸይድ ዘሎ ዕጥቃዊ ግጭት ዝወርድ ሰብኣዊ ክሳራታትን ምምዝባልን ዘሻቐል ከም ዝኾነ ኣህጉራውያን ውድባት ይሕብር ኣለዋ ኣብቲ ከባቢ ብዝተፈጥረ ጸጥታዊ ስጋት ብውሕዱ 100,000 ሰባት ካብ ቤት ንብረቶም ተመዛቢሎም ናብ ከተማ ጎማን ከባቢያን ከም ዝወሓዙ ውድብ ሕብራት ሃገራት ኣነጺሮም መንግስቲ ዲሞክራሲያዊ ሪፓብሊክ ኮንጎ እቲ ዕጡቕ ጉጅለ ብሩዋንዳ ከም ዝድገፍ እኳ እንተኸሰሰ ሩዋንዳ ግን ነቲ ክሲ ክትነጽጎ ምጽናሓ ይፍለጥ ኣህጉራዊ ማሕበረሰብ ነቲ ዕጥቃዊ ግጭትን ገስጋስ M23 ንምግታር ስጉምቲ ብዘይምውሳዱ ተቃውሞኦም ዝገልጹ ሰልፈኛታት ኣብ ጎደናታት ከተማ ኪንሻሳን ጎማን ባንዴራታት ኣሜሪካን ቤልጅየምን ከም ዘቃጸሉ ይዝከር ኣህጉራዊ ማሕበረሰብ ንM23 ዝኹንን መግለጺታት ካብ ምውጻእ ሓሊፉ ገስጋሱ ንምግታር ዛጊድ ዝጥቀስ ኣበርክቶ ከም ዘይገበረ እዩ ዝውቀስ መንግስቲ ሩስያ ኣምባሳደራትን ቆንስላትን ሃገራት ምዕራብ ካብ ሃገሩ ከባረር ከም ዝኽእል ኣጠንቂቑ መንግስቲ ሩስያ ነዚ መጠንቀቕታ ዝሃበ ወከልቲ ሃገራት ምዕራብ ብቐንዱ ድማ ኣምባሳደራት ኣብ ውሽጣዊ ጉዳያት ሃገሩ ይኣትዉ ከም ዘለዉ ብምኽሳስ እዩ ዝርዝር ናይቲ ጉዳይ እኳ እንተዘይተገልጸ እቶም ኣምባሳደራት ሚዛኑ ዘይሓለወ ዲፕሎማስያዊ ንጥፈታት የካይዱ ከም ዘለዉ ሚኒስትሪ ጉዳያት ወጻኢ ሩስያ ወቂሱሎ ገለ ኣምባሳደራት ሃገራት ምዕራብ ብሩስያ ንዘቐረበ ናይ ዲፕሎማስያዊ ዝርርባት ጠለብ ክነጽጉ ከም ጸንሑ እውን እቲ ሚኒስትሪ ወሲኹ ኣረድዩ ዲፕሎማስያዊ ዘይምቅዳው ሩስያን ሃገራት ምዕራብን ብፍላይ ድሕሪ ምውላዕ ኩናት ዩክሬን መሊሱ ከም ዝኸረረ ይፍለጥ ሃገራት ምዕራብ ንሩስያ ብኩሉ መርያት ንምድኻም ኩናት ዩክሬን ከም ዝወልዓ ኣይርስዕን መንግስቲ ሰሜን ኮርያ ሰራዊት ደቡብ ኮርያን ኣሜሪካን ኣብ ወሰናት ስንዶባት ሃገሩ ዘካየዶ ዘሎ ልምምድ ቀይሕ መስመር ዝሰገረ ከም ዝኾነ ብምጥቃስ ሰራዊቱ ኣብ ዝለዓለ ተጠንቀቕ ክጸንሕ ኣዚዙ መንግስቲ ሰሜን ኮርያ ነዚ ትእዛዝ ዘመሓላለፈ ደቡብ ኮርያን ኣሜሪካን ብተኽሲ ሚሳይላትን ከቢድ ብረትን ዝተሰነየ ከምኡውን ኒውክለሳዊ ኣጽዋር ዝዋደደለን ዓርሞሸሽ ነፈርቲ ውግእን ሳብማሪናትን ዝሳተፍኦ ዘለዋ ሓበራዊ ልምምድ ካብ 4 ክሳብ 14 መጋቢት ኣብ ዘካየዳሉ ዘለዋ እዋን እዩ ስጉምቲ ሰሜን ኮርያ ነቲ ኣፋፍነት ምዕባለታት ዞባ ዘጉልሕ ምዃኑ ተንተንቲ ህልው ኩነታት ገሊጾም ኣሜሪካ ኣብቲ ዞባ ተካይዶ ዘላ ምትትታው ንዘሎ ወታደራዊ ጸጥታውን ቅልውላው ከም ዘጋድዶ ይሕብሩ ሰሜን ኮርያ ከም መልሰ ግብሪ ናይቲ ደቡብ ኮርያን ኣሜሪካን ኣብቲ ዞባ ቀዲሞ ዘካይዶ ልምምዳት ኣህጉር ሰገር ባላስቲካዊ ሚሳይል ዝርከቦ ዘመናዊ ኣጽዋር ከም ዝፈተነት ይዝከር ሰሜን ኮርያ ፈተነ ኒውክለሳዊ ኣጽዋር ንምክያድ ዝዓለመ ምድላዋት ኣጻፊፋ ከም ዘላየን ደቡብ ኮርያን ኣሜሪካን ዝኸሳም ጥንቃ ከባቢያዊ ብከላ ኮይኑ ዘሎ ብሪጣንያዊ ኩባንያ ነዳድን ጋዝን ሼል ካብ ሃገሮም ጠቕሊሉ ክወፅእ ናይጀርያውያን ደጊሞም ጸዊዖም እቲ ግዙፍ ኩባንያ ብዘስዕቦ ላሕኩ ነዳዲ ኣብ ኒጀር ደልታ ብቐሊሉ ክፍወስ ዘይክእል ብከላ ማይን መሬትን ተኸሲቱ ከም ዘሎ ዝገልጹ ነበርቲ ናይቲ ከባቢ ናይ ዝወረደ ዕንወት ካሕሳ ክኽፈል ክጽውዑ ጸኒሖም ኣለዉ ድሕሪ ኣብ 2019 ዘጋጠመ ላሕኩ ቁጠባዊ እቶት ኒጀር ደልታ ብሓፈሻ ፍርያት ዓሳ ድማ ብፍላይ ብልዕሊ 80% ከም ዘንቆልቆልዮም ጸብጻባት ዘረዱ እቲ ብሪጣንያዊ ኩባንያ ናይቲ ዘውርዶ ከባቢያዊ ዕንወት ሚልዮናት ዶላር ካሕሳ ክኸፍል ተወሲኑ እኳ እንተነበረ ዛጊድ ከም ዘይተተግበረ ይጥቀስ ኩባንያ ሼል ንድሕነት ኣከባቢ ኣብ ግምት ዘእተወ ንጥፈታት ከካይድ ከም ጸንሐ እዩ
ዝውቀስ ህዝባዊት ሪፓብሊክ ቻይና ሩስያን ኣብ ወርሒ ብሓባር ትካል ኒውክለሳዊ ጸዓት ምውዳድ ውጥን ከም ዘለወን ሰመዝ ጠፈር ሩስያ ሓቢሮም እቲ ጠፈራዊ መደብ ካብ 2033 ክሳብ 2035 ከም ዝትግበር እዮም እቶም ሰመዚ ብተወሳኺ ዘረድኡ እቲ ውጥን ተግባራዊ እንተኾይኑ ንጠፈራዊ ገስጋስ ክልቲአን ሃገራት መሊሱ ከደንፍዖ ከም ዝኽእል ብኣግኡ ይእመት ሃገራት ምዕራብ ኣብ ልዕሊኣ ድሕሪ ዘጽድቑ እገዳታት ምስተን ሃገራት ዝጸንሓ ሓበራዊ ጠፈራዊ መደባት ዝሰረዘት ሩስያ ኣብቲ ዓውዲ ምስ ህዝባዊት ሪፓብሊክ ቻይና ሓቢራ ትነጥፍ ከም ዘላ ጸብጻባት የረድኡ ህዝባዊት ሪፓብሊክ ቻይና ክሳብ 2030 ንጠፈራዊ ጽላት ክትዕብልሎ ከም እትኽእል እያ ክትእምት ጸኒሓ ዘላ ኩሉ መድያዊ ዝምድና ህዝባዊት ሪፓብሊክ ቻይና ሩስያን ብፍላይ ካብ ዝሓለፈ ቀረባ ዓመታት ቁልጡፍ ገስጋስ የርኢ ከም ዘሎ ይግለጽ ሓይሊ ባሕሪ ኢራን ነዳዲ ጽዒና በወሽመጥ ፋርስ ክትሓልፍ ከም ዝፈተነት ንዝገለጻ መርከብ ኣሜሪካ ብትሕቲ ቁፅፅር ከም ዘእተወ ገሊጾም እታ መርከብ ባንዴራ ደሴታት ማርሻል ኣንበልቢላ ክትስግር ኣብ ዝወጠነትሉ እዋን ከም ተታሕዘት ሰብ መዚ ሓይሊ ባሕሪ ኢራን ኣረድዮም ይኹን እምበር ብዛዕባ እቲ ጉዳይ ብወገን ኣሜሪካ ዝተዋህበ መግለጺ ዛጊድ የለን ኢራን ጸጥታዊ ማያዊ ግዝኣታ ንምውሓስ ተካይዶ ብዘላ ጽዑቕ ጻዕሪ ኣቕዲማ ኣብ ተመሳሳሊ ንጥፈታት ዝተዋፈረ ሓያሎ መራኸብ ሃገራት ምዕራብ ከም ዝሓዘት ጸብጻባት ይረዱ ኣብ ማእከላይ ሸነኽ ማላዊ ኣብ ዝሓለፈ ሳልሲ ዝወቕዕ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕ ሰብኣዊ ንዋታውን ክሳራታት ከም ዝወረደ ተሓቢሩ ሰመዚ ሲቪላዊ ድሕነት ማላዊ በቲ ተፈጥራዊ ሓደጋ ልዕሊ 14,000 ሰባት ከም ተመዛበሉ ገሊጾም ምስቲ ሓደጋ ብዝተኣሳሰር ሰብኣዊ ክሳራታት እውን ከም ዝወረደ ዝሓበሩቶም ሰመዚ ሰፊሕ ከባቢታት ተኸርጅኑ ከም ዘሎ ከምኡ እውን ኣባይትን ጽርግያታትን ዓንዩ በምህላው መስርሕ ምድሓን ህይወት ቀረብ መሰረታዊ ጠለባትን ጸንኪሩ ከም ዘሎ ኣረድዮም መንግስቲ ማላዊ ኣህጉራዊ ማሕበረሰብ በኣሉታን ዝተጸልዉ ንምድጋፍ ኣብ ዝካየድ ዘሎ ጻዕሪ ክደጋገፍ ጸዊዑሎም እቲ ሓደጋት ስምብራት ናይቲ ኣብ ዝሓለፈ ዓመት ኣብ ደቡባዊ ኣፍሪቃ ዝተኸስተ ህቦብላዊ ማዕበል ዘውርድ ዕንወት ከይሓወየ የጋጥም ከም ዘሎ ይግለጽ ነስዓት ዝተዳለወ ዜናዊ መሰናዶ ንምዛም ኣርሳ ዜና ክደግመልኩም ኣብ ጋሽባርካ ብኮርፖሬሽን ዘራእትን ጥሪትን ዝሰላሰሉ ዘሎ ልምዓታዊ መደባት ጽቡቕ ገስጋስ የመዝግቡ ኣለዉ ሸሞንተ መጋቢት ብደረጃ ዞባ ዓሰባ ብንኡ ዞባ ሃቡር ተዘኪራ ኣብ ዝተፈላለየ ሃገራት ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም ኣብ ዜናታት ወጻኢ ኣብ ዲሞክራስያዊት ሪፓብሊክ ኮንጎ ዕጡቕ ጉጅለ M23 ስትራቴጂያዊ ከባቢታት ከም ተቖጻጸረ ይጋዋሕ ኣሎ መንግስቲ ሩስያ ኣምባሳደራትን ቆንስላትን ሃገራት ምዕራብ ከባረር ከም ዝኽእል ኣጠንቂቑ ሰሜን ኮርያ በቲ ደቡብ ኮርያን ኣሜሪካን ዘካየዶ ዘሎ ወታደራዊ ልምምድ ሰራዊት ኣብ ዝለዓለ ተጠንቀቕ ክጸንሕ ኣዚዛ ዝኸበርኩም ተዓዘብቲ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን መሳርሕተይ ኣሚር ዓሊ ዕለታዊ ዜናታት ስፖርት ሒዙ ክቕርብ ብወገነ ግን ሰላም